nation. 120 ሚሊዮን ህዝብ መቆለፍ ነውር ነው ይላል። ወይኛ ወይ ልጆቻችን ያሳኩታቸው ታሪክ ነው። At the heart of this shadow war lies a body of water, the Red Sea. Prime Minister Abiy has said it plainly. 135 million Ethiopians cannot remain landlocked forever. That's not rhetoric, it's policy, and it's rattled Asmara. For Eritrea, Ethiopia's growing hunger for sea access is an existential threat. Allowing Addis to reclaim a Red Sea port, whether through diplomacy or force, would shatter Eritrea's sense of sovereignty. So analysts ሕጂ እንታይና ንርኢ ዘለና ጉዳይ ናይ ባሕሪ ከምዚ ሓደ ዓብዪ ኣጀንዳ እንዲሁ ኮይኑ ዘሎ እቲ ነዚ ድማ ምስቲ ዘሎ ኩነታት ውሽጣዊ ኩነታት ናይ ኢትዮጵያ ኣተሓሒዝና ክንሪኦ ክንክእል ኣለና ሓደ ካብቲ ዝብልዎ ዘለው እዚአን ክልተ መነተሓሕዘን ኢሳያስ ህልም ግልጽ ነው ለኔ ለዓመታት ቀደም እንዳልኩት ኢትዮጵያ ስትፈርስ ማየት ይህ የኢሳያስ ህልም ነው ለብዙ ዓመታት ያደረገው ኢትዮጵያ ስትፈርስ ማየት የኢሳያስ ህልም ነው 80 ዓመት ጠብቋል እስካሁን አልተሳካለትም 80 ዓመት ሙሉ ጠብቋል ኢትዮጵያ ስትፈርስ ለማየት ማለት ነው ያልተሳካለት ህልም ይመስለኛል የኢሳያስ ያልተሳካ እዛ ዘረባ እዚኣ ናይ 80 ዓመት ሕልሚ ናይ ፕሬዚደንት ኢሳያስ ፕሬዚደንት ሃገር ኤርትራ ሕልምናቱ ን80 ዓመት ዝተቃለሰሉ ንኢትዮጵያ ንምፍራስ እዩ ነይሩ ይብላ ኣሎ ንኢትዮጵያ እኮ ክንደይ ግዜ ኣፍሪስዋ እንደዝደሊ ነይሩ ክትፈርስ ተዝደሊ ነይሩ ኣብ ኢዱ ነይሩ እዩ እቲ ፅቡቅ ነገር ነቶም ተቃወምቲ ናይ ኤርትራ እኮ ይጎፋ ጎደውፆም ዘሎ ኣብ ደንበ ተቃውሞ ናይ ኤርትራ ናይ ኤርትራ ናይ ህግደፍ ይኹን ናይ ፕሬዚደንት ኢሳያስ ቀንዲ ሕልሚ ኢትዮጵያ ንከይትፈርስ እዩ ዝብል ኢትዮጵያውያን ኤሊት ድማ ቀንዲ ሕልሚ ናይ መንግስቲ ኤርትራ ንኢትዮጵያን ምፍራስ እዩ ይብሉ ኣለዉ ብሓደ ክንሰርሕ ኢና ካ ይብሉ ኣለዉ ኣዲስ ኣበባ I mean, this is a joke, already joke and you get نغطس لها. أبدا مسألة تحيزو زنجر زبخلتي خنريا نسومجي أبكي بحراتو كيروم نيم كزارة بزفت نزلو اسكن زيان اسمع ياك من أبتوت هدراوي ترمس متاونا. مياورو لإثيوبيا كبر يعمل سلاسة بمياورو لإثيوبيا كبر لإثيوبيا فرايد إثيوبيا باربر عندي نورات عصبو إنداي مسراك عيدلو يونايتد عرب إمارات عصب لي ኢንቨስት አድርጋ ነበር ሻቢያ አባሯታል ያንን ቂም በአብይ አህመድ በኩል ልታወራርድ ነው ምንድነው የዘንዶ ጉሮሮ በሞይን ክንድ ይለካል ነው የሚባለው በርግጥ የአብይ ክንድ አይደለም የሚለካው የዳህ ልጅ ክንድ ነው ዛም ይለካው እዚ ሓደ ካብቶም ዓበይቲ መራሕቲ ናይ ፋኖ እዩ እንታይ ዝብል ዘሎ and this is exactly what is happening in Ethiopia እዚ ዝበለፀ ነገር ዘጋጥም ዘሎ ኣብ ኢትዮጵያ ኣብ ዝዋኑ እዚ ስለምንታይ ኣጀንዳ ናይ ኣብ ዘንቆሎ ዘረባ አንጻሩ ፖለቲካዊ ምንቅስቃስ ንክህሉ ንክሕይል ዝገብር ዘሎ ኩነታት ኮይኑ ስለዝቅፅል ዘሎ አብይ አሕመድ ዓሰብ ዝብል ዘሎ ወይ እውን ኣብቲ ገባሕሪ ብፍላይ ዓሰብ ዝብል ዘሎ ንኢትዮጵያ ዘላቕ ናይ ኣብቲ ገባሕሪ ፀገማ ንክፈትሕ ኢሉ ይኮነን ይብል ኣሎ ንኢማራት ሕኒኣ ንክትፈድዕ ኣብ ልዕሊ ኤርትራ ናታ ገረድ ናታ ባርያ ናታ ፈረስ ኮይኑ ክዋጋእ ስለ ዝደሊ ዘሎ እዩ ሕቶ ድማ ኢማራት ከንታይ ቂምታ ስለ ዘለዋ ምስ ኤርትራ እንታይ ስለ ኤርትራ ኣብ ኢማራት ከይዳ ድያ ደብዲባታ በቀይሕ ባሕሪ ትሕለፉ ድያ ኢላቶ ኖ ኣብ መሬትና ክሰርሑ መፂኹም ኣፍቂድናልኩም ድሕሪ ዝተወሰነ ግዜ ድማ ልክዕ እቲ ናቶም ግዜ ምስ ወድአ ድማ ከነናውሖ ደሊና ምስ ዝብሎ ኤርትራ ኣይንደሊና ከነናውሖ ውፁ ኢሎሞ ሉላዊ ሃገር ድማ ከምኡ ይዝብል እንተዘይመችካ ኣሰራርሓናቶም ኣብ ዓሰብ ወላ ሓንቲ ዝረአ ነገር ከይሰርሑ እዮም ወፂኦም ብጀካቲ ንወታደራዊ ዕላማ ዝጥቀምሉ ዘለው ብዙሕ ከልምዑ ፕሮጀክታት ነይሩ እዩ ብዙሕ ዕላማታት ነይሩ ብዙሕ ደባት ተዘረሪቡ ነይሩ እዩ ኣይገበርዎን ግን ምክንያቱ ኢማራት ጠቕላላ ኣብ ኣፍሪካ ኣይሰርሑን እዮም ባየን ኪሌቲ ልኩም ከይንያዊ ምሁር ረጊረኩም እየ ገዚኻ ነታ ቦታ ተቐትላ ነታ ወደብ ተቐትላ ስለዚ ንወታደራዊ ንምስሕፋሕ ሕልምናቶምን ጎበጣን እንተደይ ኮይኑ ንኻልን ንልምዓት ሓሲቦም ኣይነበሩን ምናልባት የዝብለኩም መዓስ ክጥቀምሉ ማሓሰቡ ነይሮም ምናልባት ኤርትራ ምስ ኢትዮጵያ በቲ ኤውሮጳዊ ሕብረት ተሓባቢሮም ገለ ክበሃል ከሎ ኣብኡ ግን ኣብኡ እውን ንሳቶም ሓደ ካብቶም ዓንቀፅቲ እዮም ኤርትራን ኢትዮጵያን ተረዳድየን ነይረን እየን ነቲ ጉዳይ እቲ ንኸይቅፅል ዝገበረት ኢማራት እያ ምክንያቱ ጎቢጣ ክትሕዝ መደብ ስለ ዝነበራ ስለዚ እዚ ንሪኦ ዘለና አብይ አሕመድ ባርያ ናይ ኢማራት ኮይኑ ኣጀንዳ ናይ ኢማራት ከሳልጥ ስለ ዝደለየ እምበር ባሕሪ ከም ፃልካ መደብ ስለ ዘለዎ ይኮነን ይብለሎ ነቲ ህዝቢ እዚ ድማ ንፁር ዝኾነ ነገር እዩ እዚ ዕላማ ሕጂ ብዚ ክንፅረና ዘሎ ኤርትራውያን ብዙሓት ፅሕፉለ ኢኹም ወላ ፋኖ ንኮ ስልጣን ምስ ሓዘ ፅባሕ ንጎኒ ኤርትራ ሓስብን እያ ይብለኩም ይብለን ኖ ሓስቢ እዮም ሰሙ ኤቭሪባዲ ሓደ ኢትዮጵያዊ ናይ ኤርትራ ሉላዊ መሬት ክጥምት ገለመለ ወይ እውን ኣብቲ ገባሕሪ ናትና ክጥምት ንቡር እዩ ክቐኒ ግድን እዩ
مغنيات أزي سفيز وأنا أفتكر بحر لنا سلمتاي كم أميت كخاين بلونينا مغنياتو نسبات بحرناتهم نسخة انتاي ربح خايب أبزوا نزي حدا سب لومي مساخاك واقع كتفع كخمسي يبلالو حدا دما دحر 10 عامات كما تسكا يخل دحر 10 عامات سخا دكيس كاري هاتسبي تسمع بلالك كتحيل عليك مليس كبرتاك تكلالك دحر 10 عامات نزي متسكا حداقا ننايلو ما حداقا يخا قدام النتيب كتسر ስለዚህ እዚ ሕጂ ዘሎ ሓደጋ ተፍርሶ ድሕሪኡ እንታይ ይኸውን ድማ استراتيجيات هندس نساتهم كبرخاتات من قصة كمحاضرون لقدميت كأطويم بحفش عقل اتمردات زلو مجمريا بوت هدراو كنتات نرايو انتهي مسألة الله أبي أحمد أبكما يكونتات الله ታችንክ አንከር ሚዲያ ዝግጅት ክፍል ያክብሮ ሰላምታችንን እናቀርባለን። በወሎ ያለውን ትኩረት በማድረግ በአማራ ክልል እየተካሄደ ያለውን የሉና ተጋድሎ መረጃዎችን የምናቀብልበትን ዝግጅት ነው ይዘን የመጣ ነው። ወሎም የአገዛዙ ሰራዊት ዳግም ጋሸናንና ሌሎች ቁልፍ ቦታዎችን ለመያዝ ከፍተኛ የሆነ ሰራዊቱን ማስገባቱ ተገለጸ። የኦሮሚያ ልዩ ኃይል ጭምርም በከፍተኛ ቁጥር ወደ አማራ ክልል በተለይም ወሎ መግባቱን كم دريو زلنا ني فانو نتاب فلاي قشنا بهال زلو بوتاتات كالون نتو ما قدستي استراتيجيكاويان بوتاتات نمكوتصار بزح تبقصوتات يقبر كم زلون أبي أحمد سراويت ناتو ينكساقس كم زلون بزح حبريتاتات كوتس نرلنا زدما اتعلاما كمي غير كانتي حجو ودي وريد وزلو ودكت كتحنا يخل بخماي نفسه كوتس يخل مغنياتو اتي بوليتيكاوي غوسغواس انصار تمنجس زوتو زلو يسمعلو بزي من قدزي نزي كونتات زي تغيرون تزي كيلو ابي احمد اب سلطان ناي مسمع ادلو الناس سببك خيط كم زغل ازي فانو زغبرو زلو نفانو زي امنولو زنبرو حيلتات كامنولو جميره مالو and this is incredible ازي بكل من قد كريكم بفلا اذا فيديو زيا تا اوريجينال كودل يكرغ باي كالكون كن سمعوا ابزن تايبلوا مالو this is the reality ሰሜን ወሎ ያለን ፋኖ ማሸነፍ ያልቻለ መንግስት እየተማረከ እጁን እየሰጠኝ ማረክ ሰራዊት የያዘ መንግስት አሁን እንደገና ከሌላ ውጭ ሀገር ጋር ተዋግቼ የዓለም አቀፍ ሕግ ጥሼ እንዳንድ ሀያላን ሀገር ጥሼ ያን ጥቅም አስጠብቄ እቀጥላለሁ። ይሄ በፍጹም አይሆንም። ታይዝ ብለኩም ዘሎ ዝል ዶታ ያለው ይነጥፋኖ ዛሕዳ አደ አምነሉ ዝነበረ እዩ أبي أحمد نفانو زأكل نفانو مالت ببينو تمغاغيلو إزي زي بلو عبي بوتهدرا بوتا علامات نفلاي أبزي عبا فانو زبلا أبدي حريت تبقى يركب رهالكم إزي زبلو زلقن أبي أحمد نابير تراقيدو حدلو لاو هاجر مكور سراويت زلو ناي وقع أخول تروث أوش تعدد رأي يكونس أب قربيت كيدون لو تخبر زغلو تهدرا عقم زلو إزي مقنانا يكونن ኤርትራ ሓደ ቦታ ይገበረቶን እዚ ኣብ ብዙሕ ቦታታት ፕሩፍ ዝገበረተ እዩ ኤርትራ ኣብ ውሽጢ መሬት ኤርትራ ጥራይ ኮነ ተኣምር ክገብር ዝኽእል ሰራዊትናትና ኣብ ካልእ ቦታ ከይዱ ተኣምር ክገብር ዝኽእል ስልጠና ንሱ ዝሃቦ ኣብ ርሑቕ ቦታ ከይዶም ተኣምር ክገብሩ ዝኽእሉ እዮም ያው ኣብነት ድማ ኮለላ የድለና ንሱዳን ትማል ድማ ኢትዮጵያ ኣብይ ኣሕመድ ስርዓቱ ንክሕልውን እኮ ኣብ ውሽጢ ኢትዮጵያ ኣትዩ ኣገዳሲ ስትራቴጂካዊ መሕንቆታት ገይሩ ንዓቢ ስልጣን ከም ዝቕፅል ዝገበሮ ንሱ እዩ ነይሩ جونا بسودان تكون تمساسال نرلنا سلت سراويتنا إيرترا سلتنا سراويت إيرترا مودا درتي بلنا أبكرنا أفريقيا let's put it that way سمتاي أبكال كل نبل اتمسكرنا دما كمزيو نفانو من يبقيسو من يسلطينو مرحتنا يفانو من يسلطينو they know this أول سعد مالن كنا نجيرو تعالنا يسلطينا من عزيزنا من لميننا أبي أحمد علي بحال برايم مينسترنا إثيوبيا لميننا سراوي سلزي بالله حق زنر أني ودا أفيلو سلزلهم منو سراويتنا هنا سلطينا سلزي እዚ ፋኖ እዚ ነዛ ኣብላል ዘብሎ ዘሎ ሰራዊት ኣለኒ ኮማንዶ ኣለኒ ገለለኒ ስግንጢር ኣለና ባለ ዝርቢ ዝነበረ ሻዕቢያ ያሰልጢኖ ሻዕቢያ ውሽጢ ኮይኑ ይኮን ንዝተወሰነ ግዜ ያሰልጢኖ ኢማጂን ብስልጠና ናይ ሻዕቢያ ከም ዝገብር ትኽኢሉ ፋኖ ሰራዊት ናይ ኤርትራ ክንምታይ ዓቕሚ ክህልዎ ኽእል this is the truth ولا ወታደራት ናይ ፋኖ ክዕለም ከሎ ተሪኻዮ this is what we can learn because እቲ ወታደራዊ ዓቕሚ እቲ ወታደራዊ ሓይሊ ካብኡ ኢኻ ትሪኦ መጠንቀቕታ ግን ካብ ኩሉ ዝመፁ ዘሎ ኣብይ ኣሕመድ بخمس من قدي تعوي كيدو كعوات كم زي كلابسهم يا مدنا لبلسقنا منقص سري منا قربو አሁን ባለው የኢትዮጵያ መከላከያ ሰራዊት አሰብን አስመልሳለሁ ቀይ ባህርን አስመልሳለሁ ብሎ መነሳት ፉሊሽነት ነው you can't አብይ አህመድ ቆርጠላ ክለት ለአብይ አህመድ ለብልጽግና መንግስት ኮልኮሌዎች ንገሯቸው እነ ተመስገን ጥሩ ነው ወደ ኤርትራ ሂጄ አፈሙዝ አዞራለሁ ብትል ትዋረዳለህ Exactly. This is the truth. ድሮ ኣይኮነን ኤርትራሲ ፋኖ ባዕሉ ክማርኾም ለይትን መዓልትን ይውዕል ኣሎ
عند زي ولا حنتي كتجانن اللي ويون كتوسخلون كتعبيلون تجدد مخنياتنا يكون نصر زخنا كنتاتنا نرزلنا سلازي سراويتنا فانو ني وتحضراتنا أبي كمارخن كخبا خبن شجر رخيب خمسة زنقر زلو أبزغ مان كتري أزيتي وتحضراتنا تيو إن فاكت نقيح مسكالنا إثيوبيا حتيتو نقال بسنو سنكلوس مروخات مقداتنا كويناتا قاتمهم نزلو አዲስ አበባ ዲንካል ሕክምናታት ናይ ኢትዮጵያ ኸይዶም ንክሕከሙ ኣፍቂዱ ከም ዘሎ እዩ ዝንገር ዘሎ ስለዚ እቲ ኩናት ኣይኮነን ምስ ኤርትራ ተዋጊኻ ፍሉይ ነገር ክትገብር ነቶም ካብ ገዝኦም ወፊሮም ሓንቲ ቦርሳ ጥራይ ዘላቶም ፋኖ እውን ኣይከኣልካን ኣለኻ ስለዚ ወታደራዊ ዓቕሚ ናይ ኣቢ ድማ ዳርጋ ብኩሉ ሓይሊ ንፁር እናኾነ እዩ ንስኻ እትኽእሎ ኩናት ኣይኮንካ ምስ ሻዕብያ ትዋጋእ ዘለኻ ክብልዎ ይውዕሉ ኣለው ዝሰምዕ እንድሕር ኮይኑ ዝመሃር ተኮይኑ እቲ ኩነታት ኣይ ቲንክ ህያው ዝኾነ ኣብነት ኣሎም እዚ ማለት ግን ኣብይ ኣሕመድ نزو كينات زيتو كبلي مالتا يكون ببزح سراويت يتخم زلو ببزح سراويت نابتي كينات ينقساقس كم زلو يزنقر زلو معات منسي سلازلوهم امتيوم نابت بوتاتي امتيوم كدربيوهم يم سلازي ابي احمد بفلاي نتا حزوا نزا غاشنات بحال بوتادي كالي كثير وزلو بوتاتات نكمالس وتحضرات ببزح ينقساقس كم زلو يوم زنقر زلو بكل منقد ما دوز زل حبريتا ولا ونتترى حزبي زبلو زلو يزي ስለዚ ፋኖ ኣትኪሉ ክዋጋእ ክግደድ እዩ ነቲ ዘሎ ኩነታት ድማ ኩነታት ናቱ ድማ ኣረጋጊፁ ክሕዝ ክኽእል ኣለዎ ምክንያቱ ናልኩም ከም ትሪእዎ ዘለኹም እቲ ኢትዮጵያን ኤርላይንስ ንኩናት ኣይንጥቀመሉን ኢና ይብሉ ነይሮም ኢትሰላይ ንኩን መሳርሒ ናይ ኩናት ምዃኑ እቲ ኢትዮጵያን ኤርላይንስ ትሪእዎ ኣለኹም ኣብዚ ኣደነ ናይ ሕጂ ወላ ናይ ቀደም ግን እዚ ኤርላይን ሲቪል ኤርላይን ንኩናት ከም ዝጥቀም ክኽሰስ ዝግብኦን ክተሓዝ ዝግብኦን እዩ ብሓፈሻ ኣብይ ኣሕመድ ነዛ ወሪዳቶ ዘላ ውድቀት ንምሽፋን ብዙሕ ፈተናታት ክገብር ከም ዝኽእል ፕሮፓጋንዳ ናቱ ድማ ብዝሰፍሐ መልክዕ እዛ ኣጋጢሞም ዘሎ ውድቀት ከቢድ ውድቀት ምዃኑን ነዚ ንምሕዋይ ድማ ብዙሕ ፃዕሪ ከድልዮም ምዃኑ ነዚ እንተዘይሕውዮም ድማ ክሬዲቢሊቲ ናቶም ኢዝ ኦን ደ ላይን ንሱ ከም መንግስቲ ከም ሰራዊት ሃገር ክከላኸል ይኽእል እዩ ረብሓታት ናይቲ ሃገር ክሕሉ ይኽእል እዩ ዝብል ዘረባ ኣብ ምልክት ሕቶ ዝኣቱ ምዃኑ ስለምንታይ ንዑ ክገብር ከም ዘይክእል ፕሩፍ ዝገብር ብዙሕ ነጥብታት ይረአ ስለ ዘሎ ስለዚ ፋኖ ኣብ ኣገዳሲ ምዕራፍ ከም ዘሎ ኢና ንርኢ ዘለና እቲ ኩናት ድማ ረቂቕ ዝኾነ ወይ እውን ብብዙሓት ኪላታት ኤርትራ እንታይ ዓይነት ርቀት ትፃወት ኣላ ዝብል ክሲ ዋላ እኳ ዝኾነ ይኹን ምስ ኤርትራ ዘተሓዝ ኩነታት ተደይራናሉ እቲ ኩናት ናብ ኤርትራ ተሓሒዞም ዝህብዎ ዘለው ትንተና ግን ብኩሉ መንገዲ ከርእየኩም ክፍትነ ኩሉ እዚ ክትሪኦ ክርድኦ እንተኮይኑ ግን ኤርትራ እዚ ኩናት እዚ ኣብ ከመይ ኩነታት እዩ ዝካየድ ዘሎ አስተውዒልካ ምርኣይ ዞባና ወሎ ላይ የተካሄደው ጦርነት ብዙ ነገሮችን ለውጧል። ምንድነው ብትለኝ ጦርነቱን ከኤርትራ ድንበር አርቋል። አይደለም እሱን ጦርነቱን አሁን ካለው የትግራይ ክልል ድንበርም አርቋል። ወደ ታች ወስዶታል። ወደ ደቡብ አማራ ክልል ላይ አድርጎታል። ስለዚህ አሁን ባለው ሁኔታ አማራ ክልል ውስጥ ጦርነት ከቀጠለ ድረስ ከመንግስት ጋር ስምምነት እስካልተደረሰ ድረስ በአማራ በኩል ትግራይ አማራ ክልል ደጀን ነው እየሆነ ያለው ለኤርትራ ትግራይና አማራ ደጀን እየሆኑ ነው ሁለቱ በፊት ስሌቱ ምንድነበር የኤርትራ በሎጂስቲክም ጦርነት ከተጀመረ ከመንግስት ጋር ከፌደራል መንግስት ጋር በሎጂስቲክም ቢሆን በሰው ኃይልም ቢሆን በአቅርቦት መስመርም ቢሆን ቲፒኤልኤፍ እንደግፋ ጦርነቱ ትግራይ ሜዳ ላይ እንዲሆን ትፈልጋለች እያለ ነበር ስናወራ የነበረው እንታይ ስከይብልለው እዚ ዘረባ እዚ በተደጋጋሚ ንሰምዖ ዘለና ኢና ማለት እቲ ኩናት እዚ ናይ ወሎ ዝተኻየደ ኩናት ኣዝዩ ኣገዳሲ እዮም ዝብሉ ዘለው ናይ ኣብ ካድረታት እዮም እዚኦም ኢትዮጵያ ተንተንቲ እዮም ስለምንታይ ይብልለው ዓበይቲ ኩናት ኣብ ውሽጢ ኤርትራ ክካይደ እዩ ዝደሊ ነይሩ ንኤርትራ ይከብርስ ዝደሊ ነይሩ ኤርትራ ኩናት መጀመርያ ትደልኒ ነይራ እንተ ተኻይዱ ድማ ኣብ ውሽጢ መሬት ኤርትራ ክኸውን የብሉን ዝብል እምነት ነይርዎም ተጋሩ ድማ ተመሳሳሊ ኩናት ኣይንደልንና እንተ ኮይኑ ድማ ኣብ ነፍስና ክኸውን ኣብ ዓድና ክኸውን ኣይደልን ይብሉ ነይሮም ስለዚ እንታይ ይብሉ ሶም ዝሕምሞም ዘሎስ እዩ እቲ ኩናት ኤርትራ ካባ ሕሪቃቶ ጥራይ ዘይኮነስ ኣፀቢቑ ካባ ካብ ዝርሕቕ ንኣቢ ድማ ሙሉእ ብሙሉእ ኣብ ሓደ ቦታ ኣትዩ ክመውት ከም ዝኽእል እዮም ዝብልዎ ዘለው ስለዚ እቲ ኩነታት እቲ ዓውደ ኩናት ስልቲ ስትራቴጂ ናይ ብሓቂ ዝሕምሞም ዘሎ እዚ ኩናት ናይ ወሎ ኣብ ክልል ኣምሓራ ዝካየድ ዘሎ ብፍላይ እዚ በዓል ዋልድያ ኢልካ እዚ ገሸናድዩ ገለ ዝግበር ዘሎ ናይ ብሓቂ ዘስደምምን ዘገርምን ኩነታት ምዃኑ እዩ ዝንገር ዘሎ
حانتي صحفتر ينير ጋዜጠኛ መሳይ መኮንን ጽሒፍዋ ዝነበረ ማለት እዩ ምናልባት ጽኒልና ወንረኽባን ኾኒና ኢትዮጵያ አብይ አሕመድ ዓሰብ ከይደ ክዋጋ የዝብል ዝነበረ ሰራዊት ናቱ ብጀካ ብርሃኑ ጁላን ሓለውት ናቱን ብሙሎም አክልል አምሓራ እዮም ኣለዉ ኢሉ ስለዚ ፈርጌት ናብ ኤርትራ ከይድካ ክትዋጋ እንገለን የለን ከም ኢሉ ካልኣይ ድማ ኢትዮጵያ እንታይ ዝብል ሜንታሊቲ ሎም እዚያ ዘረባ ስምዕዋ ምናልባት ብዙሕ ሰብ ነቲ ታሪክ ጽቡቅ ገይሩ ዘይስተባሃለሉ ስለ ዘሎ እዚያ ስምዕዋ እስኪ በእኛ እጅ ሆኖ ይላሉ አንዳንድ ሰዎች። የትኛው መንግስት ነው ኢትዮጵያ ውስጥ ታንክና ባንክ ያልነበረው? የንጉሱ ስርዓት ታንክና ባንክ በእጁ አልነበረም እንዴ? የደርግ ስርዓት ታንክና ባንክ በእጁ አልነበረም እንዴ? የኢህአዴግ ስርዓት ታንክና ባንክ በእጁ አልነበረም እንዴ? ታንክና ባንክ በስልጣን ለመኖር ዋስትና አይደለም። በስልጣን ለመኖር ዋስትና የሚሆነው ፍትህ፣ እኩልነት፣ ዲሞክራሲ ነው። አንድ መንግስት እንታይ እዮም ዝብልዎ ዘለው ገለገለ ደገፍቲ ናይ አቢ ናይ ብልጽግናን እንታይ ዝብል ኣለዎም ባንክን ታንክን አቢድና ስለ ዘሎ ብቐሊሉ ንወድቕ ወይ ንእለ ካብ ስልጣን ንመስለኩም ተለኹም ዓሺኹም ኣለኹም ተጸሊልኩም ኣለኹም ደንዚዝኩም ኣለኹም እዮም ዝብልዎም ነቶም ካልኦት ወል ባንክን ታንክን አብይ አሕመድ ወይ ካብ ብልጽግና ንመጀመርያ ይኮንኩም ንሕስኩም ዘለኹም ኢትዮጵያ ብዙሕ ስርዓታት ክቕየር ዝረኣየት እያ ኃይለ ስላሴ ባንክን ታንክን አቢዱ ነይሩ እዩ ሙሉ ብሙሉ ቁፅፅር አቢዱ ነይሩ እዩ ኃይለ ስላሴ አብይ ያለሎም ታሪክ እዩ ድሕሪኡ ደርጊ ባንክን ታንክን ኤቭሪቲንግ አቢዱ ነይሩ ዌር ኢዝ ዛት ጋይ ሂስትሪ ታሪክ ኮይኑ ይወደግ ካብ ክልቲኦም ካብ ኃይለ ስላሴን ካብ ደርግን ተማሂረ ኢሉ ብዝበለጸ መንገዲ አወዳድባ ገይሩ ባንክን ታንክን አቢዱ እዩ ነይሩ ዌር ኢዝ ይወደግ እንመለስ ይርጋን ጣልዮም ሕጂ ድማ አብይ አሕመድ ባንክን ታንክን አቢድካ ኣሎ ሹር እቲ ኩነታት ግን ካብ ግዜ ናብ ግዜ ብዝቀልጠፈ መንገዲ አቢ ካብቲ ቦታ ክእለየሉ ዝኽእል ኩነታት እና ቀልጠፈ እና ተሳለጠ ይኸይድ ከም ዘሎ እዩ ነዚ ድማ እቶም ፖለቲከኛታት ብቐረባ ነቲ ኩነታት ዝትንትኑ ዘለው ትማል ክኸውን ኣይክእልኒ ዝብሉ ዝነበሩ ሎሚ እንታይ ይብሉ ኣለዉ ክንሰምዕ እዚያ እስከስምዋ እዚያ የአማራ ፋኖችን ትግል ይሄ መንግስት እንደማያሸንፍ 2 ዓመት ሆኖኛል ከተናገሩ በሙሉ ልብ ነው ወጥቼ የተናገርኩት ህዝባዊ ተቀባይነት ያለው ነው የራሱ የሆነ የፖለቲካ አጀንዳ ያለው ነው የፋኖን ትግል የፈለገ አመት ትዋጋለህ እንጂ አታሸንፍም ይሄን ከወዲሁ አውቀህ ወደ ሰላማዊ ውይይትና ድርድር ግባ ብዬ ይሄን መንግስት የተናገርኩት ገና ጦርነቱ ሀብሎ ሲጀምር ስለዚህ እንደሚሄድ ምንም ጥርጥር አልነበረኝ የፋኖ ኃይሎች ላለፉት 2 ዓመታት ፒውርሊ ጎሬላ ፋይተር ነው የነበሩት ሂቴንድራ አድፍጦ አጥቅቶ የመሄድ ነበር ሁለት እዚ ትሪእዎ ዘለኹም ልደታ ያለው እንታይ ዝብል ዘሎ ንፋኖ ክጅምር ከሎ ተቃልሲ ብወታደራዊ ሓይሊ መንግስቲ ኣብ አዲስ አበባ ዘሎ ንብልጽግና ክትቀይርዎ ይትኽእሉን ኢኹም ናይ ህዝቢ ተቐባልነት የብልኩምን ቃልሲ ናትኩም ድማ ኮንቶ ድኻሚ ክኸውን ዝኽእል ስለዚ ብረት ኣውሪድኩም ፖለቲካዊ ቃልሲ ግበሩ ኢለ ይዛረብ ነይረ ኣነ ኢሉ ንበዓል ፖለቲካዊ ቃልሲ ናቱ ንኸይገብር ካብ ኢትዮጵያ ተሰዲዱ ንኢትዮጵያ ከይምለስ ተገዲዱ ዘሎ ሰብ ሎሚ እቲ ኩነታት ተረዲዎ ሽዑ ጌጋ ይመስሎ ነይሩ ዝሓለፈ 2 ዓመት ድማ ኩሉ ተቃልሲ ናይ ፋኖ ደባይ ተዋጋኢ ኮይኑ እዩ ስለዚ ኣብ ገለ ቦታ ኣጥቂዑ ተኸይድ እምበር ኣትኪሉ ክዋጋእ ዝኽእል ከም ዘይኮነ እዩ ባት ቲንግስ ሃቭ ቼንጅድ ቱዴይ ስምዑ ኣብዚ የመንግስት ምሽግ ይዞ የተቀመጠን የመንግስት ኃይል ሰራዊት አጥቅተው ደምስሰው ቦታን መቆጣጠር አይችሉም ነበር እነዚህ ሁለት ነገሮች መፈጸም የሚችሉት ኮንቬንሽናል በሆነ ሰራዊት አሁን ወደዚህ ደረጃ እየተሸጋገሩ መሆኑን ነው የሰሞኑ ሁኔታ ያሳይ አሁን ነፃ መሬት የማስከበር ምሽግ ይዞ የመከላከል አቅም እያሳዩ ከዛም አልፈው ምሽግ ይዞ የተቀመጠን ሰራዊት ወደ መደምሰስ አቅጣጫ እያደጉ ነው ይሄ መንግስት እዚህ ላይ ቢያንስ እዚህ ላይ መድረሱን አይቶ ተስፋ መቁረጥ አለበት ትናንትና የዛሬ 2 ዓመት ውርውር የሚሉ ጥቂት ፋኖዎችን ማሸነፍ ያልቻሉ ወደዚህ ደረጃ ከተሸጋገሩ በኋላ እንዴት አድርጌ ያሸንፋቸዋል ብሎ ማሰብ ስለዚህ በአንድ በኩል ከወታደራዊ ቁመና አንፃር ብቻችን ስለዚህ እንታይም ዝብሉ ዘለው እቲ ኩነታት እንተተረዲኻዮ ፋኖ ካበይ ናበይ በፂሕሎ እዚ ሓደ ዓቢ ስቴትመንት ወይ ከዓ ሓደ ዓቢ ሪያሊቲ ቼክ ኢና አብይ አሕመድ እዮም ዝብሉ ዘለው ፋኖ ካብ ዚሮ ተበጊሱ ካብ ሓደ ኣዝዩ ድኹም ኦርጋናይዜሽን ተበጊሱ ኣብ ከምዚ ደረጃ በፂሑ ንግንባር ሒዙ ኮፍ ኢሉ ዘሎ ስትራቴጂካዊ ቦታ ሒዙ ዘሎ ናይ መንግስቲ ሰራዊት ፀፊዖም ካብ ቦቱ ኣልዮም ነቲ ስትራቴጂካዊ ቦታታት ክቋፀርዎ ዝኽእሉ እንድሕር ኮይኖም
then ፋኖ ጠቅላላ ተቀይሩ ከም ዘሎ በዚ ካትፈልጥ እዮም ዝብሉ ዘለው አባይታ ዝረአ ዘሎ ድማ ንስዩ እዚ ድማ እዩ አብይ አሕመድን ነቶም ጀነራላቱን ራዕዲ ፈጢሩሎም ዘሎ ኩነታት ድማ ነዚ ዝመስል እዩ ስለዚ እቲ ኩነታት ንሪኦ ዘለና ዝያዳ ንሳቶም ተዓወት ናብ ኤርትራ አልጊቦም እንደም ክውዩ ዝደልዩ because ሽሜ ኤርትራ እንተፀዊዕካ ቁርብ ደኾን መተንፈስ ክረኽቡ ይኽእሉ ኮኑ ምክንያቱ እቶም ንፕሮፓጋንዳ ክገብሩሎም ኢሎም ዝመፀ ንዑ ክገብሩ ኢሎም ፀውዕዎም ስለ ዝኾኑ ኤርትራ ኢሳያስ የሚመራው የኤርትራ መንግስት አቋም የታወቀ ነው እንትን አድርጓል ይሄ የህልውናቸው መለኪያ እንደሆነ አድርገው ነው አስቀምጠውት ያሉት አትሊስት በውጭ የሚናገሩት ነው ዲፕሎማቲካሊ ምን ይናገራሉ ለሸምጋዮች ምን ይላሉ አላውቅም ቢኖር ይሆናል ያው መንግስታት ሁሉ ጊዜ የሚያሳዩት ፌስ እና በውስጥ የሚናገሩት የተለያየ ስለሆነ ያሞኔ ግን ይሄን አድርገዋል ይሄን እስካሉ ድረስ እየገለጹ ያሉትን አቋም መነሻ አድርገን እስከን ድረስ በሰላማዊ ፖለቲካዊ ዲፕሎማቲካዊ በሆነ መንገድ የባህር በር ለኢትዮጵያ የማግኘቱ ጉዳይ በጣም አጠራጣሪ ነው የሚመስለው ማክሲመም የሚገፉት የኮመርሻል እንትን ታርጉት ይላላችሁ የሚል ነው ኦብቪየስሊ በኢትዮጵያ መንግስት በኩል ደግሞ ይሄ ብቻ በቂ አይደለም ይሄ ኢትዮጵያ ከም ትሪእዎ ዘለኹም እዚ ሰብ እዚ ሓደ ደይመደ ኢሉ ሓዊ ንክፅሕትር ኢሉ ዝመፀ ብተጋሩ ድማ ብዝሰፍሐ መልክዕ ዝኹነን ዘሎን ወላ በምሓራ ብኩሉ መንገዲ ሕማቕ ዝኾነ ፅፍዒት ዘጋጥሞ ዘሎ ፖለቲከኛ ኢና ንርኢ ዘለና ስለዚ ነዚ ዘጋጥም ዘሎ ስለምንታይ ከም ዝብል ዘሎ መጀመርያ እዚ ሰብ እዚ ንምንታይ አጀንዳ ያብዚ መፅኡ ሓዊ ዝፅሕትር ዘሎ ንአብይ አሕመድ ድማ ብኸመይ ይከትሕኖ ዝፍትን ዘሎ ብኸመይ ዕድመ ስልጣኑ ከናውሕ ዝፍትን ዘሎ ሕቶ አፍ ደገ ባሕሪ ዝብል ዝያዳ ነተናይ አብ ዝደልያ ዘሎ ኩነታት ብንካን ሃባንዶ ኤርትራውያን ማክሲማም ክቡኻ ዝኽእሉ እንተሎ ኮይኑ አጠቃቅማ ናይ ወደብ እዮም ክቡኻ ዝኽእሉ ካልእ እንታይ ክቡኻ ካልእ እንታይ ክቡኻ ካብ ርእስኻ ዘላ ተንኮል ወቢእካ ሒዝካ ንኤርትራ ጨቁንካን ገዚእካን ክትነብር ድዩ ዕላማኻ ንዓነ ከሳልጥ ይመፅኡ ግን ፅቡቅ ነገሩ ብኩሉ መንገዲ ሰብ ስለ ዝተረድኦ ኣብዚ እዋን እዚ ትክክለኛ መልሲ እውን ክብዎ ስለ ንሰምዕ ዘለና አይ ቲንክ ኢትስ እንታይ እቲ ክሊር ኢንቴንሽን ትክክለኛ ዕላማ ናቱ እንታይ ምዃኑ ኣብዚ ስምዕዎ ድሓን ስለዚ እዚ ንፕሮፓጋንዳዊ ሃልኪልካ ትመዞ ካርዲ ኣብ ትዕዝብ ተዘውድቕ ተዘይኮይኑ ካልእ ኣይኮነን ካልእ ኣብ ትግራይ ውግእ ንኸይህሉ ሕወሓት ዘልዕሎ ውግእ ከይህሉ ህዝባዊ ናዕቢ ጌርና ጠጠው ክነብሎ ኢና እምቢታ ኢሉ ውግእ የልዮን ህዝቢ ትግራይ ይብል ካብኡ ፅንሕ ኢሉ ንወደብ ዓሰብ ግን ክዋጋእ ከም ዘለዎ ከዓ ብዕሊ ይገልፅ ማለት እዩ ከመይ ገይሩ ዝገልፆ እቲ ሓደ ብዲፕሎማሲ ይብል ናይ ዓሰብ ጉዳይ ካብኡ ኮመርሻል ብዝኾነ ብትራንዛክሽን ብወታደራዊ ሓይሊ እዚኦም ኩሎም ክፍቲ እዮም ይከኣሉ እዮም ዝብል ዝብሎ ማለት እዩ ስለዚ ኢትዮጵያ ብሄራዊ ረብሓ ንምርግጋፅ ወታደራዊ ስጉምቱን ክትወስድ ኣለዋ እዩ ዝብል ወታደራዊ ስጉምቲ ክትወስድ ከላ ብኮመደራ ይኮነትን ትዋጋእ ስለዚ ውግእ እየድልን እንተኢልካ بمرح درجات ناي مرح ناي متكل أو ناو زجاج الله زولكو أنتو زي حدي بمرح درجة وجاي يدلن تلك عشرة يدلن أو تقرأ يدلن أمرها بيته يدلن مالك بمتكل درجة لازم زي أنت يوزر النازل له كنت أنتو زولكو أنتو كمت كل خفت سمي تبي أو خويني وزوج عزيز لازولكو ناي هزبي تقرأ ربحها تنتينو ህዝቢ ትግራይ ተፈናቀልትና ቦታው ምንም ምላሽ አብዙ ገብረ ቃልሲ ህዝቢ ትግራይ ሌላው መሪቱ በተሐገ መንግስቲ ንምምላሽ አብዙ ገብረ ቃልሲ እናኾነነን ማይዝሑልና መለሰን እዚ ከልዕል ዝኽእል ሓይሊ ብዝተፈላለየ መልክዕ ክውገድ ከም ዘለዎ ዓመፅ ክላዓሎ ከም ዘለዎ ኣብዚ ቃለሳው ድዋት ክደሃላ ከም ዘለዎን እናቀመጠ ኣብ ዓሰብ ክመጽእ ከለ ግን ውግእ ከም ዘድሊ ዘቕምጥ እዩ እዚ ሓደገኛ ተፈላለየ መርገጺ መሓዝ ይመስለኒ ሞሮኡ ኢትዮጵያውነት ስለ ዝኾነ ከዓ ህዝብ ኣብኡ ተሎ እዚ ናይ ኣብይ ፕሮፓጋንዳ እዩ ብመሰረቱ ናይ ኣብይ ፕሮፓጋንዳ እጂ እቲ ንሪኦ ዘለና እቲ ናይ ጻድቃን ኣካይዳ ወላ እውን በቶም ናይ ፋኖ ዝምለሰሉ ዘሎ ድማ ኣዝዩ ኣገዳሲ እዩ ፋኖ ሚዲያ ናይ አምሓራ እንታይ ብላሎ በህዋትና በፌደራል መንግስቱ መሀል ጦርነት ሲካሄድ የጻድቃን ጥያቄ በወቅቱ የትግራይ ህዝብ ተበደለ ወይም የትግራይ ህዝብ ጋር የተያያዘ አልነበረም
ከኤርትራ ከሻቢያ መንግስት ጋር ከኤርትራኖች ጋር ባለው ጸብ ምክንያት በጣም ይፈራቸው ነበር። አብይና ኢሳያስ አፈወርቂ በነበራቸው ግንኙነት ከፍተኛ ስጋት ውስጥ ከወደቁ የትግራይ ፖለቲከኞች ወይም ወታደራዊ ሹማምንቶች አንዱ ሌተናል ጀነራል ጻድቃን ነው። እንደውም እሱ ባለበት ፎቅ ላይ ኤርትራውያን ቤት ተከራዩ ሲባል ከዛን ጊዜ ጀምሮ ታይቶ አይታወቅም እዛ ህንጻ ላይ አሉ። ይፈራሉ። በቃ የዛፍ ላይ እንቅልፍ ነበረ። ስለዚህ ከምዛ ዝብልዎ ዘለው እዚ ሰብ እዚ ፀገምናቱ ፍሉይ ናይ ህዝቢ ትግራይ ረብሓ ወይ ገለ ዘይኮነ ካብ ኤርትራ ባህሪሩ ዘሎ ምዃኑ ለንቀነ ከማን ሓድሽ ሪፖርት ጻድቃን ፈተነ ቅትለት ተኻይድሉ ዝብል ቅድሚ ሕጂ እውን ኣብ ትግራይ ከሎ ፈተነ ቅትለት ተኻይድሉ ዝብል ድራማ ሰሚዕና ነርና። ስለዚ ሰብ እዚ ካብ ኤርትራ ፍሉይ ዝበለ ፎቢያ ዘለዎ ፍርህ ዘለዎ ማለት እዩ። ብግምጣሉ ድማ ሕልፍ ዝበለ ጽልኢ ንኤርትራ ክፍንቅል ንኤርትራ ከፍርስ ንኤርትራ ከጥፍእ ዝብል ዋላ ምስ ሸይጣን እውን ክስለፍ ዝኽእል ምዃኑ እቲ ጽቡቕ ነገር ለንቀነታ ኣበጊስዋ ዘሎ ድራማ ናይ ጀኖሳይድ ኣብ ትግራይ እውን ሰብ ፈሊጥዋ ካባ ክሃድምን ክጽዮኖን ኢና ንርኢ ዘለና። እዚኣ ስምዕዋ ሕጂ where is that زيادة مسرت بالحوية دياولا قليلا مزيا مع جنزب باجت توهيبوانتي نا جينوسايد نا قلن كتكايد لا نسد ما كم جبت تتقيمو نيرترا جنشل غيرو بوليتيكاو سلطانو لألو كل دمات كرسينا يمرحنات أبي إثيوبيان دي زمننا نيروساي سلطتون هجي دما كوندو خنا بتقراي بريزيدنت يخون تبلك على عالم مبزح سامو داتا ساب مقابرو خك على سلام وخاني زرزلو تزبد ما ترديو إذا سبزي حلف زبلنا سلطان بحجز اللومبر نربحنا حزب تجري يكون نربحنا يزخونه يكون إيلوز متأسف كم زي كونه وكل من قد يوم زميل السلوز اللو أبزن اسمع كنت سلسة سمعنا نفتك عليك نسجرينا جمهوريو عنا حزب أي أتون تجري يكون نفتو جاي أتون تسياي تسبيبي تسلطان دليت دماميرياتيو هذا عارف متابعي قوتي لك كلاشين حزب تواجي كلاشين حزب كويت تتواتر كلاشين زي واجا ويمرح خوين ده زي مرح استوقوني نور أقرني ودور ده كويس لا علوا مرارح خوين نقول يقطت ينيرو حنت تبهل مرارح هذا يقطت اليوم يعنك في نيروا يقطت الدحري أنا زي مسكنه قاعد الدحر ودور ده ناتو قط خير زي حلوك خليه بأسنا من يزمر حنير تلكم ما توجود ورد يزمر حنير وتوردن عامل خبابي كل تشحن أثرت كل التن يوم توديهم ثم مرة رحنا يتقرأ كم تري وزر لهم اتي كنتات نايتات كان درجة يونيفرسال كتبلت خليقة كل تي متقعتي بزي صفحة ملكع يهرم كم زلون سب زدما زقبوي زركب زلو أمو داتا ماسكنا تقلعو سلازمته بخل من قد دما قود ناتون مقلع دارقا بالسفح بخل من قد فلايتنا تقراي ميديا organized كنبلاين خلينا مغنياتون وخلاتهم زتقع زرباس لتزاربه ناتشورال زخونه جنرال بيان طرف زاري جنرو جنرال بيان طرف አቶ ጻድቃን ከዱ ጀነራል የሚባለው ማዕረግ ለኒስ አዛውንት አይገባቸውም። አቶ ጻድቃን ያደረጉትን ኢንተርቪው እነግራቸዋለሁ። ከዛሬ ጀምሮ ጀነራል ቢያን ጠራቸው። አቶ ጻድቃን ከዱ ጀነራል የሚባለው ማዕረግ ለኒስ ኤግዛክትሊ እዚ ካብ ዝዕለት እዚ ጀሚርካ ጀነራል ኢልካ ምጽውዑውን ዝግባእ ኣይኮነን ዝብል መደምደምታ ድማ ንሰምዕ ኣለና። ጀነራልነቱ ኣቀዲማው ነጊራቶ ነራ ሓሜን ዝኾነ ሰብኣይ እንትርፎ ሕሜታን ተንኮል ምዝራዕን እምበር ቁም ነገር ኣብ ካልእ ተረኺቡ ዘይፍለጥ መራሒ ስለ ዝኾነ ጀነራል ዝብል ሽም ንዑ ዝምጥን ኣይኮነን ካ ትብሎላ በዚ ስለዚ ብኩሉ መንገዲ እዩ ዲስኳሊፋይ ዝኸውን ዘሎ ሰብ እዚ I think he deserves it ኣብ መወዳታ ኤርትራ ገንሸል ክገብር እዩ ተበጊሱ ግን ተጠምጢማ ናይታ ኩላ ዝገብራ ዝነበረት ተጠምጢማ ኣብ ክሳዱ ተሰቂላቶላ زهاو جنرال ጻድቃን ናብ ትግራይ ናብ ዓዲ ከኣቶ ይካልኩም ይምፃ ንኸበሎ ማንም ሰብ ዝነኸ ጣሊ ኣነ ሓላፍነት ወሲደ ንጻድቃን ዝነክ ተሃሊ
ولا دولة الحين هم قبولي يمصع حسوا أي جورة أي مثل شاكرين شرحنا أي السوي قنصالي السوي قلعوا عفرد اللي قلعوا نعد نحن ملتنا زور زقط زلق قنصالي السوي تمارون قنصالي نير لما عندهم قنصال السوي وأنا قريك وحق خنزار نحكينا نبصرة تماركو يوم مسافة تجري ودي أمام قنصي لهم كده حق خنزار تخينا بزح نجار إحنا أكون حين ينبر كثرت كنسلت نمان مخانم كون فلنا لا سراوي تمرح خوينو صار كان كندي تاي سرح كوني عقدس تخوينو كو مزرقافكو قليل صار كان كو سلكي نورمال بقى بوليتيكينيا زعقر كي تسريو تجارة لاني أحسن شو عامة مسكوسلو مسحرسه أو صير دكان شو دورين كو صار كان كويس سيجار حكوي تصوم كويو سلسلة الشعر شيء دور هذا يعدقا قرشي هو ما يحسب شو عطعم تجارتي كحالفنا كبيراون كمرون كنا هنوص كنمهر كنلم عيدن طبعا قال عيدن صغار ساعة تجارتي زوارد المندي بيرس كل عزقار المندي أو صيب بزي حتى ربح الدوري إتما يرشم كوين وسري خانني سيبرها مينستر كوين دي خانني حاول سيبرها تحد الزارب ذلو مينستر كوين دي خانني عايز ساتوني بس تبعت مالته زمارس هو خالد نور مرحنة كتاينا خخر اللو يبلو مچم كم زي انريات زلنا تا كنتات نابي قصات خيط كم زلا نمغنزاب زاكل يزبكم زلخم نايصات كان ነገር زرزير كازو دايكون بوغن تغارو زبلو زلو مالتيو بزح نابتي وشتاو كنتات ناتهم اتينا كنريي نخلينا because it's a very complicated topic انتي ناب ነገር ናብ ኤርትራ ንምስካርና እዚያ ዘረባ እዚያ እስከስምዑዋ ህዝቢ ኤርትራ ኣብዚ እዋን እዚ ተጀሚሩ ዘሎ ርክብ ህዝብን ህዝቢ ተጠናኺሩ ንኽቕፅልን ናብ ዝለዓለ ብራኸን ክሰጋገርን ንሕና ተሳተፍቲ ብሄራዊ ኮንፈረንስ እጃምና ከምነወፊ እንትንገልጸልካ ኣብ ልዕሊ ህዝቢ ትግራይን ኤርትራን አንጸላልዩ ዘሎን ቀርኒ ኣፍሪካ ካብ ዝሓመቐ ናብ ዝኸፍአ ሕምስምስ ዘእቱ ሓደጋ ጥፍኣት ኩናት ብርሑቕ ንምትራፍ ብወገንና ዝከኣለና ጻዕሪ ከምንገብር እንትነረጋግጸልካ ብወገንካ እውን ዋዒልካ ድምፅኻ ብምስማዕ እጃንካ ክተወፍን ንሰላም ሓቢርና ክንሰርሕን ጻውዒትና ነቕርብ እዚ ናይቲ ኮንፈረንስ ምስ ዝገበርዎ ጻውዒት ናብ ህዝቢ ኤርትራ ዝገበርዎ ብወገን ትግራይ እዩ ስለዚ ብወገን ትግራይ ንጹር ዝኾነ መግለጺ ተዋሂቡ ነይሩ ህዝቢ ኤርትራ ሓው ህዝቢ ኤርትራ ዝመፀና ዘሎ ብድሆ ንኽልቴና ብሓደ ዝሃርብ ስለ ዝኾነ ሓቢርና ንቃለሶ ዝብል ዘረባ እዩ ኣብ ትግራይ ናይ መወዳእታ ዘላ ኩነታት የስምዑዋ የሚኖሩ የትግራይ ባለሀብቶች ጌታቸው ረዳና የደብረጽዮን ቡድን በሚል ወደ ግጭት እየገቡ መሆኑ ተነገረ። በህዋት ውስጥ የተፈጠረውን ክፍፍል ተከትሎ በአዲስ አበባ ከተማ የሚገኙ ባለሀብቶች የአቶ ጌታቸው ረዳና የደብረጽዮን ደጋፊዎች በሚል ለሁለት መከፈላቸውን የወጡ መረጃዎች ጠቁመዋል። የህዋት መከፋፈል በባለሀብቶች መቧደንን ከማስከተሉም በላይ ቡድን በሚል ወደ ግጭት እየገቡ መሆኑ كم نريد لنا تي أب أديس أبا زلو تجراوي دما بوجيت ناتو أب مقالة يخون أب تجراي كمقاقلهم تزكيلو أوش أديس أبا نزلو مقاقيلو أب كينات حتحد كتوم كفتن كم زخل زار كنا تدمان رلنا سلزي again تجراي أب فتنا لهم حجون بتتأجم جن نباتهم ترايز درد يكونه نبتنا إرترا حزبون كسجر زخل مخانو تجنزيبنا كان استقبلوا لنا كنا تات كويني سمعني اسكان أبزيا كنسجر دبلوا زلو دمان اسمع أبزي አንቶኒዮ ጉተሬስ የጻፈውን ደብዳቤ አንብቤዋለሁ መሰለኝ እንዳልከውና ከዚህ ከተጻፉት ቃላት ከተደረደሩት ቃላት ባሻገር ስሜታቸው ምንድነው እነዚህ ሰዎች የሚለው ነገር መታየት ያለበት ይመስለኛልና ያልከው ፍርሃት ይነበባል ከቃላቶቹ ጀርባ ፓኒክ የሚባለው ነገር አለ አይደለም በእንግሊዘኛ ወይም ደግሞ መሸበር እንበለው በአማርኛ መናድ መብረክ አይነት ነገር አለበት ሁለተኛ ደብዳቤ ነው ሲጻፍ እንደ መግቢያው የሚለው መጀመሪያው አንቀጽ ህዝብ በፊት ጽፌለት ነበረ እና አሁንም ደግሞ አፕዴት ላድርጎት ወይም ደግሞ ፓኒክ እንታይ ዝብል ዘሎ እዚ ደብዳቤ ናብ ዩኤን ሰደድዎ እዚ ሚኒስትር ጉዳያት ወፃኢናቶም ሰደዶ ድማ ታሪኻዮ እንታይ ኣንቢብካ ካው ምዝበሎ ኣንቢበ ኣለኹ ሓደ ነገር ጥራይ ክትግንዘብ ስምባደን ራዕድን ፈጢሮሎም ከም ዘሎ ኩሉ ትመልእኽታው ዘለዎ ካብ ስምባደ ዝተበገሰ ምዃኑን بفلاي تناي فانو منقصقاس امنا اسمبيدوم كم زلون ناي سمباده دبداب مخانن بر ناي بلان ويون تحاسيبلو زخد دبداب كم زي كونه زنغريو ايرترا خنتاي لحتتنا تاسك سمعوا صو ጉዳይ በመልዓል ጽልእን ቅርሕንትን ንምጓር ተተኻይሉን ኩናት ንምብራዕ
ስርዓት ብልጽግና ንልዕሊ 2 ዓመታት ከካይዶ ጸንሐ እዛን ሰብ ዘኽሰልከ ዘመተ ባሕሪ ዝተኸታተለ ኤርትራ ክትከስስ እዩ ዝጽበ ምክንያቱ አንቀጽ 2 ፍቅድ 4 ቻርተር ሕብራት ሃገራት አንጻር ሉዓላውነት ግዛታዊ ሓድነትን ፖለቲካዊ ናጽነትን ሓንቲ አባል ሃገር ሓይሊ ምጥቃም ኮነ ብምጥቃም ሓይሊ ምፍራሕ ዘይፍቅድን ውጉዝን እዩ ነዚ ቀንዲ መትከል ሃገራዊ ዝምድናታት ህዝቢ ምጥሓዝ ብልጽግና ዕለታዊ ክበሃል ብዝኽእል ምድግጋም ኣብ ዝተረኽበ መድረኻትን አጋጣሚታትን ብመገዲ ዝተፈላለዩ ፖለቲካውን ወተሃደራውን መራሕቲ ንሉዓላውነትን ግዛታዊ ሓድነትን ኤርትራ ዝዳፈር መግለጺታት ከጋውሕ ጸኒሕሎም ኣብ ማሕበራዊ ሚድያ ዝነጥፉ ልኡኻቱ አንጻር ኤርትራን ህዝባን ዘካይድዎ ዘለው ሕሱር ዘመተ ድማ መስደመም እዩ ግዙፍ ስትራቴጂክ ልተማያት ሓንፂጽና ኣሎና ኣብ ቀረባ ግዜ ወደብ ክህልወና እዩ ኢሬቻ ንዓመታ ኣብ ገማግም ባሕሪ ከነብዕሎ ኢና ሓይሊ ባሕሪ ዘቆምናሉ ምክንያት ባሕሪ ስለ ዝደለና ኢና ክመፀና ዝኽእል ስግኣት ንምክልኻል ኣብ ቀይሕ ባሕሪ ወተሃደራዊ መደበር ክህልወና ኣለዎ 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና ዝጠመየ ህዝቢ ሕጊ የብሉን ውሕጅ ኮይና ክንውሕጠኩም ኢና ካልኦት ኣማርስ ግዝኣት ክሕዙ እናሓለሙ ንሕና ኣብ ኣፍንጫና ዘሎ ባሕሪ እንተሓለምና እንታይ ነብሩ ኣለዎ ጉዳይ ሓፅቢ ህዳሴ ወዲእና ሕጂ ናብ ቀይሕ ባሕሪ ኢና ኢትዮጵያ ባሕሪ ሰኣነትሉ ኩነት ቅቡል ኣይኮነን ረፈረንደም ኤርትራ ህዝቢ ኢትዮጵያ ድምፁ ስለዘይሃበሉ ሕጋዊ ይኮነን ኢትዮጵያ ንናጽነታ ኤርትራ ኣፍልጦ ክትነፈጎ ትኽእል እያ 5 ዓመታት ተጸቢና ካብዚ ንላዕሊ ክንዕገዝ ኣይንኽእልን ኢና ኩናት ዘይተርፍ እዩ ቀሪቡ ተወሊዑ ሰራዊት ኣብ ዶብ ተጸጊዕ ኣሎ ኣጆናይ ንፍራሕ ኣምላኽ ብልጽግና ሒዝና ንኽእል ኢና ቀሊል እዩ ግዜ እውን ኣይወስደልናን እዩ እንተወሰደ ሳለስቲ እዩ ነዊሕ ርሕቐት ዝውንጨፍ ሚሳይላት ኣለና ድሮናት ኣለዋና ብሸነኽ ዓሰብ ኮነ ብመሓጀርን ሱዳንን ተኳሊልና ከምዚ ክንገብር ንኽእል ኢና ዕሸላዊ ሃተፍተፍ ብልጽግና ማዕለያ የብሉን ህዝቢ ኤርትራ ረዚን ህዝቢ እዩ ናብ ከምዚ ዓይነት ማኣዲ ሃጠውቀጠው ዝዕደም ኣይኮነን ብዙሓት ፈከርትን ተጃሃርትን ስለ ዝረኣየ ከዓ ብከምዚ ዓይነት ተሃዲድ ተተናቢዱ ናብ ክሲ ዝጓየ ኣይኮነን መንግስቲ ኤርትራ ትም ዝበለ ዝበሃል ጠፊእዎ ዘይኮነ ከም ባህሊ ትምባስ ስለ ዝመርጽ እዩ መቸም ከምዚ ትሰምዕዋ ኢኹም ሓደ ትጽቡቕ ነገር ኣብዚያ እንታይ እዩ ኩሉ እቲ ዝተባህለ ዌል ዶኩመንትድ ከም ዝኾነ ኢና ንርኢ ዘለና ኩለንተን ዝበለን ኣብቲ ጋዜጣዊ መግለፂ ናይ ኤርትራ ሓተታ ናይ ኤርትራ ዝወፀ እቲ ሓበሬታ ዌል ዶኩመንትድ ጭብጢ ከም ዘሎ ዝተሰነደ ምዃኑ ሓደ ብሓደ ጠቂሱ ወፀን እዩ ኤርትራ ደይ ምኽሳሳ ልቢ ዕብያ ወይ እውን ኣብ ከምዚ ክትወርድ ስለ ዘይደለየት ዝብል መርገፂ ናይ ኤርትራ ትኽክል ክኸውን ይኽእል እዩ ከም ሓደ ዜጋ ናይ ኤርትራ ኣይሕጉሰንን ያነ ኤርትራ ክትከስስ እዩ ዝግባኣ ኤርትራ ነዚ ኩሉ ጭብጢ እናሃለዋ ኣብ መጋባእያ ናይ ዓለም ጠልጠል ከተብሎም እዩ ዝግባኣ ክንደይ ግዜ ሸለል ተባሂሉ ዝሕለፍ ንምንታይ ኢና ሸለል ንብል ስለምንታይ ሓደ ሰብሲ እናበደለካ ከሎ ዓለም ለኻዊ ሕጊ እናጣሓሰ ከሎ ስለምንታይ ክንከስስ ዘይንኽእል it always bothers me ንዓይ ከም ሓደ ኤርትራዊ ዋላ እኳ ልቦና ክትብለኒ ትኽእል ሓደ ሰብ ሕማቕ ክገብረካ ምዃኑና ነገረ ጥሕሰት ኣብ ርእሲ ጥሕሰት እናፈፀመ ከሎ ልቢ ዕብየ ጠጠው ምባል ኣይፈትዋን ያነ ሓቂ ክንከሶም እዩ ዝግባአና ምክንያቱ እዚኦም ሰባት እዚኣቶም ቅድሚ ሕጂ ሕማቕ ገይሮምና እዮም ዝኾነ ናት ክብሪ ተክሰምዕ ደሊ መይባኣነ ፀለላካ ዝብሉኒ ሰባት እውን ኣለዎ ግን ኣነስ ኣብ ሕጊ ዝበፅሕ ነገርሲ ናብ ሕጊ ንምኻሲ ልቦና የድልየካን ይበሃላ ሓደ ሰብ ሕማቕ ክገብረካ ምዃኑን ንሕማቕካ ሕጊ ጥሒሱ ኣብ ዝኸደሉ ዘሎ ንስኻ ግብረ መልሲ ክትብ ቅቡል ኮይኑ ይስምዓኒ ግን ናት ክብሪ እቶ ድማ ኣብዚኣ ርእሲ እዚኣ ክሰምዕ ደሊ ምክንያቱ በብዙሕ መንገዲ ትሪእዋ ስለ ትኽእሉ ኣብዚኣ እስከ ንእሽተይ ክንሰምዖም ሓደ ኣብዚኣ ፖስት ገበርዋ ኤርትራውያን እስከ ስምዑ symbol of strength is Agra. The moment Saddam was Iraq Iraq is no more irrelevant to the country. When Saddam was there, everybody was talking about Iraq. نتي situation بين خاطر هذا الله human right بقال no هاجر ذبلا هيدي symbol of strength معمر القذافي صدام حسين اليوم قالوا هاي تكون يوم اليوم مسموتو مصطفى دما بقى انت حاولت مع صدام حسين كود كل ريها that was not the fall of Saddam that was the fall of Iraq يا ودي عشان إذا أسبلك الله إذا بقطع دخل دبلت نشتري حجرزي حد ديت الفريق يروح
ኣብ ግዜ ኢሳያስ ማንም ሰብ ኣይኮሽመናን ረም ኢትዮጵያ ወሎ ማዓልቲ በቃ ንሕናኮ ሰላማዊ ሰልፍ ሰላማዊ መንገድና ባሕር ሓቲትና ገለ መለውሎ በቃ ኩናት ክትከፍተልና ድላ ኤርትራ ተቃውምቲ ትሕግዛላ ረዮም እዚኦም ፋኖ ኣበይ በፂሖም ኣለዉ this is እቲ ምስጢር ናይ ኢሳያስ you will never know it because you taking it for granted but one day ፍርቂ መሬትና ተታሒዙ ኣይንወፅና ክብሉና ምጀመሩ ሓይልታት ግን you will remember this man you don't know ወዲ ሰብ ብምንታይ ትዕቆኖ ሳይትፈልጥና ታይ ዲሞክራሲ ገለ መለ ናቶም ዝኾነ way of life ነይርዎም ኤራ በቃ ከም ዛሪሞም ከም ዝገርዎም ያ ፖለቲካኦም እዩ ፖለቲካ እቲ ዘረባ ነቲ ንእሽተይ ወለዶ በቋራጭ ጥራይ ነገራት ክቕየረሉ ወይ እውን ፅቡቅ ነገር ክመፀሉ ጥራይ ንዝሓስብ ዘድሊ መብርሂ ወይ እውን መግለፂ ኢና ንሰምዕ ዘለና it's good ኤርትራ ዝበዝሐ ኤርትራዊ ህዝባዊ ግንባር ህግደፍ መንግስቲ ኤርትራ ሰራዊት ኤርትራ ዝገበሮ ህዝቢ ኤርትራ ዝመከቶ ዝኸደ መንገዲ ዓበ ክብሪ ኣለዎ ኤርትራ ዘይትድፈር አንጻር ኩሉ ብድሆታት ደው ኢላ ዝተረፈት ዳርጋ ንጹር ዝኾነ መንገዲ ዝሓዘት ሃገራዊ ሓድነት ዘውሓሰት ሃገራውነት ዝብል ስምዒት ድማ ብትክክል ዘለዎ ሃገር ኮይና ኣላ ኣብ ቀርኒ ኣፍሪቃ እዚ ማንም ክሕዶ ይክእልኒ ነዚ ዝክሕድ ድማ ካብ ክውንነት ዝሃውተተ ሰብ ጥራይ እዚ ከም ትሑዝ ጌርና ንወሰዶ but ኤርትራ ከምኡ ምዃና we don't need to compare all the time ምስ ዝወደቐ ሃገራት ኤርትራ ኣብ ትሕቲ መርሕነት ናይ ፕሬዚደንት ኢሳያስ ኩሉ እዚ ፅቡቅ ረኺባ ኣለና በላ ከለና ነቲ ተሪፍና ዘሎ ንክምልእ ኣብኡ ጥራይ እንተድኸውን ትፎከስ ናትና ባህላ ያነ መብዛሕቲ ግዜ ነቲ ዝገበርናዮ ፅቡቅ ትዛዕበየ ክብሪ ክንበለና ምክንያቱ መሰረት ገዛ ክሰርሕ ተኮይንካ ኩሉ ግዜ መጀመርያ ዝበዝሐ ግዜ መሰረት ናትካ ግዜ ኣብ መሰረት ኢኻ ትጥፍእ ገዛ ብፍላይ ዘን ዓበይቲ ባላሶታት ክሰርሕ ተኮይንካ 70 ሜትሮ ላዕሊ ክኸይድ ኮይኑ ብዙሕ ሜትሮታት ድማ ታሕቲ ክኣትሎ እቲ መሰረት ናቱ ስለዚ መሰረት ብዙሕ ግዜ ዝወስድ ኣብ መሰረት ድማ ብዙሕ ግዜ ኣጥፊና ኣለና መሰረት ንምስራሕ ከቢዱ ጥራይካ ኣይኮነን እቲ መሰረት ናትና ድልዱል ንክኸውን ብርቱዕ ዝኾነ ንፋስን ህቦብላን ፈተናታትን የጋጥሞ ስለ ዝነበረ ነዚ ከም ቅቡልን ከም ሓደ መሰረት ናይቲ ሃገራውነትን ሃገርን ጌርና ወሲድና ነቲ በፂሕናያ ዘለና ደረጃ ሃገራዊ ስምዒት ደረጃ ሓድነት ደረጃ ሃገራዊ ወታደራዊ ዓቕሚ ኩሉ እዚ ኣቦቱ ዝዓበየ ክብሪ ሂብና ነታ ተሪፋትና ዘላ ናይ ቁጠባዊ ብድሆታት ንዓዓ ድማ ፈንፂግና ንክንወፃእ ናብ ኣገፅና ሙሉእ ኣተክሮ ክንገብር ክንክእል ኣለና ናተይ ስራሕ ናተይ ጎስጓስ ድማ ዝያዳ ናብ እዩ እዚ ክንብል ከለና ነቲ ዝግበር ዘሎ ነቲ ዝኽፈል ዘሎ መስዋዕቲ ነቲ ዝግበር ዘሎ ፃዕሪ ነቲ ዝግበር ዘሎ መኸተ ኣብ ቆናፂብካ ብምርኣይ ደይኮነ ንዕኡ ዘድሊ ክብሪ ብምሃብ እዩ ምናልባት ምስ ዘተሓሓዘ ኣብ ካልእ እውን ሪኢኹማ ትኾኑ እዮም ግን ዝግቦ ክብሪ እውን ክንቦ ስለ ዘለና እዚኣ ስምዑላ ዝከ ሎሚ መበል 63 ዓመት በዓል ናጽነትና ዩጋንዳ እዩ ነዚ ምክንያት ምግባር ድማ ኣብቲ ተበፂሕና ኣለና ብሓፈሻ ዩጋንዳ 1962 29 ኦክቶበር መዓልቲ ናጽነቶም ዘብዕሉ በዛ ሎም መዓልቲ ድማ መዓልቲ ናጽነቶም የኽብሩ ስለ ዘሎ ኣብ ቲኤምቲ ሱፐር ማርኬት በፂሕና እንታይ መስለ ዝሓድሽ ከፍተሙ ዘሎ ገዛ ሪኢና ኣለና ቲኤምቲ ሱፐር ማርኬት ክልተ ብራንች ኣለዎም ሓደ ኣብ ቦኮቶ ሓደ ድማ ኣብዚ ኣብ ሙየንጋ ዝነበረት እታ ንእሽተይ ዝነበረት ብኣዝዩ ፍሉይ ዝኾነ ኣሰራርሓ ይዕብየሞ ከም ዝትሪእዎም ዘለኹም ይመስል ኣሎ ማለት እዩ ካብቲ ዓበይቲ ኢንቨስትመንት ብኤርትራውያን ዝተሰርሐ ኣብ ዩጋንዳ ኣብ ሰዓት እዚ ነዚ ስለ ዝመስል በፂሕና ብሓሳብ እንታይ መስል ክንሪኤና ማለት እዩ ደስከቱ ገዛ እዚ ትሪእዎ ዘለኹም ብኤርትራውያን ዝውነን ሱፐር ማርኬት እዩ ከም ንሪኦ ዘለና መኽፈቲ ስርዓት ይግበረሉ ብዙሓት ሰባት እንዲኹም ሰሊድኩም ላይ ነዛ ቪድዮ እዚኣ ኣነ ክሪኦ ከለኹ እዚ ንሪኦ ዘለና ሱፐር ማርኬት ናይ ብሓቂ ሞደርን እዩ ተስፋ ዝህብ እዩ ሽም ናይቲ ትካል ቲኤምቲ ሱፐር ማርኬት እዩ ዝብል ኣብ ኡጋንዳ እዩ ዘሎ እንተደይ ተጋጊ ኣብ ከተማ ካምፓላ ይመስለኒ ነዚ ክርኢ ከሎ ብዙሕ ኤርትራዊ መጀመርያ ክስማዓካ ዘሎ መጀመርያ ነዚ ምስራኻ ክትኮርዒ ዝግባእካ ዋይ ኤርትራውያን ኣሕዋትካ ደቂ ዓድኻ ኣብ ሓደ ሃገር ቢዝነስ ይኸፍቱ ስለ ዘለው ብመሰረቱ ነዚ ስለ ዝረኣኻ ቃንዛ ኮይኑ ክስማዓካ ይብልን ኣይ ነው ነዚ ርኢ ምስ ኣበለት ሰብ ኣብ ኤርትራ ዘይኮነ ብምባል ዝሓዝን ሰብ ከም ዘሎ ይፈልጥ እየ ኣብ ኤርትራ ከምዚ ዘይንሪኤሉ ምክንያት ዝብል ስምዒት ከም ዘሎ ይርዳእኒ እዩ
መጀመሪያ ግን ኤርትራውያን ኣብ ካልእ ዓለም ሰሪሖም ኢንቨስት ገይሮም ይምዕብልለው let's celebrate that part ጀምሎ ኩሉ ሰብ ኩሉ ዜጋ ኣብ ሃገሩ ጥራይ ይሰርሕ ማለት ከይመስለኩም ካልኦት ሃገራት ኣብ ካልእ ሃገር ዝያዳ ዝሰልጦም ኣሎ ጀምሎ እስራኤላውያን ኮይኖም ኣብ ዝደለይዎ ዓለም ዝነብሩ ብዙሓት እዮም ኤውሮፓውያን ኮይኖም ኣብ ኣፍሪካ ብዙሕ ቢዝነሳት ዝገብሩ ብዙሓት እዮም ኤውሮፓውያን ኮይኖም ኣብ ኢማራት ዝዓበየ ቢዝነሳት ናቶም ጠቕላላ ኣብኡ ጠቕሊሎም ዝኸዱ እውን ኣሎ ናብ ቻይና ዝኸዱ ኣለዉ ካብ ቻይና ናብ ኣፍሪካ ዝመፅሉ ስለዚ ቢዝነስ it doesn't mean ኣብቲ መበቆል ዓድኻ ጥራይ ትገብሮ ስለዚ ብመሰረቱ ከምዚ መምስራና ምኒን ናይ ምባል ተርእዮ ስለ ዝርየ እዚ ክብል ከለኹ ግን እዚኦም ኣሕዋትና እዞም ደቂ ዓድና ኣብ ኡጋንዳ ገይርኩም ዘሎ እንኳ ኣብ ዝብቅዓኩም ኣምላኽ ድማ ዝለዓለ ደረጃ ከም ትበፅሑ ይግበርኩም ንስኻትኩም ድማ ሓንቲ ወላ ክንዲዝያ እንተዘይበልኩም ካባ ንእስ ትብል ሱፐርማርኬት ኣብ ኤርትራ ንኽትከፍቱ ድማ ቻሌንጅ ንገብረኩም መንግስቲ ኤርትራ ድማ ዘድሊ ምትሕብባር ክገብረሎም ከምዚ ኢልና ጥራይና ከነተባብዕ ዘለና ነቶም ሰብራ ኣስማት ኤርትራውያን ኣብ ኩሉ ዓለማት ዘለዉ ሆቴል ዘለዎ ኣብ ኤርትራ ሆቴል ንክገብር ኣብ ከምዚ ዓይነት ቢዝነስ ዘሎ ናይ ሱፐርማርኬታት ዘሎ ድማ ሱፐርማርኬት ኣብ ኤርትራ ንክገብር ኢና ክንዕድም ዘለና ነፍሲ ወከፍ ዘጋጠመ ፅቡቅ ነገር ከም መቐንዘውን መሕመምን ክንጥቀመሉ ፅቡቅ ኮይና ይስማዓንን እዩ ነቶም ነዚ ከፊቶም ዘሎ ሙሉእ ዓወትን ኣሳልጦን ብልፅግናን ይምነየልኩም ካልኦት ኤርትራውያን ድማ ከም ኣብነት ንውሰዶም እዞም ሰባት እዚኣቶም ኣይፈልጦም እየ ብዛዕቦም ከምዚ ኢሎም በፂሖም ግን ኤርትራዊ ክምዕብል ላዕሊ ገፁ ክኸይድ ከሎ መጀመርያ ሓጎስ ክስምዓና ኣለዎ እቲ ቃንዛ ከይብዕተና ክንጥንቀቕ ኣለና ኩሉ ነገር ኣብ ምኒና ንውሰዶ ገለ ሰባት እዚኣቶም ኤርትራ ናይ ኢንቨስትመንት ዕድል ኩሉ ከፊተ መርሓባ እንድሕር ኢላ ኣይከይድን እየ ዝብሉ ኩሉ እዮም ዋይ they choose ኡጋንዳ ክንደይ ህዝቢ ኣለዎ I don't know 20 ሚልዮን ወላ 30 ሚልዮን ህዝቢ እንተለዎ ተመራፂ ዕዳጋ እዩ እዚ ክትፈልጡ ኣለኩም ቢዝነስ ብዝሕሰብ ዘለካ እዩ ወላ ብዙሓት ኤርትራውያን ኣብ ኤርትራ ትካል ናሃለዎም ደገ ክኸዱ እዮም ምክንያቱ ዓብ ዕዳጋ ስለ ዘድልዮም ታብ ገብሩ ድዮም ሰብ ንቻይና ዝኸይድ ዘሎ ኩሉ እዚ ካምፓኒታት ንቻይና ዝኸይድ እኮ ዓብ ዕዳጋ ስለ ዝኾነ እዩ ስለዚ ንኩሉ ኣብ ደገ ዘሎ ከምዚ ናይ ኤርትራ ፅልኢ ዘለዎ ወይ እውን ኤርትራ ስለ ዝኸልኦቶ ጥራይ ኣይኮነን ካልኦት ሰባት ኣብ ካልእ ዓለም ዝያዳ ክሰልጦም ይኽእል እዩ እዚ ኣብ ግምት ኢና ኤርትራ ድማ ነቲ ዘለዋ ፀጋታት ክትጥቀመሉ ተስፋ ንገብር ከምዚ ዓይነት መኽፈት ኣብ ኤርትራ ክንርኢ ድማ ትምኒት ግበሩ ጸሎት ግበሩ እናበልኩ ናይ ሎማ ርዕስ ኣብዚ ጉዳይ ላይ ግበሩ ሼር ግበሩ ኢተኹምን ሓሳብኩምን ሃቡ እናበልኩም እዚኣ ፍልይቲ ደርፎ ገትፈኩም